ቤትና፣ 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 ቤትና። እታ መንክር ሂበ ሽዑ ካልኣይ ራብዓይ ካብላ እናልኩ ስለ ሰሪሐ ማለት እዩ። እታ መንክር ባዕለይ ክታይ ገይረ ከም ዝመስል እቲ ኣወፃፃ ናይታ መንክር። ካብኡ በቃ መንክር መንክር እንዳት መፅያ ሽዑ እንታይ ጀሚረ ሽዑ ኣብ ዝኾነ ክሰርሕ ከሎ መንክር ህቦ ነቲ ክሳይ ኣብ ዝኾነ ስራሕ ማለት እዩ። ከም መንክር ነቲ መንክር ባዕሉ እንዳጎዳኹ እንዳጎዳኹ መፅእ ኣብ ግብሪ ንጉስ ሽዑ ተኣምር እያ ነይራ። ከምዚ ከምዚ ምስልና ሽዑ ወጊሑ ብክሳይ ፅሒፎም መፅእ ኣብዛ ናይ ሃዳናይ። እቲ ሽምሲ ከም ዝተገበርናዮ ኮነ እዩ። ኖ፣ ሓንቲ ጸገም የብሉን፣ እንታይ ዘይሽም ወላ ሓንቲ መንክር ጎረ ኢሉ፣ ኣብቲ ናይ እንደገና ኣብቲ ናይ ሃዳናይ ከዓ መንክር ይብል። እንደገና እቲ ሽም። እታ ሽም ብኣ ዝወፀስ ኣብ ካልእ እውን ተጠቂምኩምላ ማለት እዩ። በቃ በታ ምስ በገስኩዋ፣ በቃ ብኣ ገይረ፣ ኣብ ክሳይ ገይረ፣ ኣብ ዝኾነ ከዓ በቃ መንክር ድሓን ጎረ ወላ ሓንቲ ጸገም የብሉን። ዘይክሳይ የብሉን። ኦኬ። የጎልሕ እምበር ኣይጥቅስ ኣይኮን ማለት እዩ። ሕጂ ብኸምኡ ኣብ ዝኾነ መንክር ክሳይ ገይርና ማለት እዩ። ካብ ተዓዛቢ ዝረኸብካላ ርእይቶ እንታይ ይመስል ነይሩ? እታ መጀመርታ መንክር ኢልካ ዝሰራሕካያ ድራማኻ? ድሕሪኡ ኸ ክንደይ ክፋል ቀጺላ? መንክር ሕጂ ብጣዕሚ እያ ክሳይ ገይራ። ኣነ ከምቲ ዝጸበይክዎ ይኮን እንተሰርሐት ግን ዋላ ኣብቲ ቪወርስ ኣዝያ በቃ ከምዚ እታ ቀዳመይቲ ስርሐት ኣዝያ ክሳይ ገይራ። ከባቢ ክንደይ እሞ ኣብ ውሽጢ ወርሒ ዘይኮነሲ ከባቢ 350,000 ተራእያ ነይራ። ኣብቲ ክሳይ ማለት እዩ። ድሓር ብዝኾነ ግን ኣብቲ ተቐባልነትካ ብጣዕሚ መንክር፣ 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 ልክዕ ከምታ መንክርሲ መንክር። ሕጂ መንክር እንታይ እዩ ትርጉሙ ከዓ ኣነ ዋላ ክሳይ ይብለን። ግን መንክር እንታይ እዩ? ከምዚ ሓደ መስተንክር ፍሉይ ነገር ዝገብር ከምኡ ዓይነት ትኽክለኛ ትኽሳይ። እቲ መንክር ግን በዓልታ እታ ሽምሲ ከምዚ ፍሉይነት ኣለዋ በዓላ ትኽሳይ። ሕጂ ከም ዝመስል እቲ ጉዳይ ናይ መንክር። ከዛ ሕቶታት በል ቁሩብ ኣውፅእ ከብለካ እየ። ቅድሚ ጥበብ ምጅማርካ ካራቲስታ እዩ ነይሩ ኢሎምኒ። ካራተ ፅቡቕ ፑሽ ኣፕ እውን 300 እዩ ዝበፅሕ፣ ዝወዳደሮ ኣይነበረን እዮም ዝብሉኻ እሞ መጀመርታ ክተርእየና ኢኻ ፑሽ ኣፕ። መንዳ ነገር መምሰኒ ራ ስራሕ። በፂሐ እያ። ራስ ብራስ እንዳ ነገር። ናትካ መቐደም ክረአ ደሓን። ኣይ። ጉልበትካ ሪኢኻ ኣነ። እዎ፣ ሕጂ እኮ ሓንቂቓ ክኸውን እየ እምበር፣ ዳርጋ እቲ ስፖርት ሳይገር እየ እምበር፣ ኣብ ስፖርት ደሓን እየ፣ ይፈቱ ስፖርት ነይረ፣ ይጎይ ገለ ደሓን እየ። ዋላ ደሓን እዩ። ዝመፀኻ ዋላ ሓንቲ ጥቅም ባል የለን፣ ዋላ ክንዲ እምባ ኹን፣ ዋላ ክንዲ ትበተኻ እያ እታ መዓንጣኻ። ዋላ ሓንቲ ክሳይ የለን። ምኽንያቱ፣ ከምኡ እዩ ባህሪ። እቲ ክሳይ ክኸውን ይኽእል እዩ። ግን ናይ ስፖርት እንታይ እዩ? ኣነ ግን ገርመኒ ይፅዕሮ። ሕጂ ኣሎ ብዘይ ዕላማ ስልካ ትኸዶ ምሻሉ፣ ብዘይ ዕላማ። ፅባሕ ንጎስ እንታይ ይኸውን? ዘይብሉ ራእይ ዘይብሉ ምሻሉ። እዚ ካራተስ በቃ ሆ ኢኻ ትብል። ጉዳይ ካብ ገዲፍካ ዋላ ትምህርትካ ገዲፍካ ምሻሉ፣ እቲ ናትና ፎከስ ናብቲ ክሳይ ይኸይድ፣ ናብቲ ናይ ካራተ። በቃ ሕጂ፣ ተስፉ ዝበሃል ናይ ሃማቲ መራ ነይሩ ኣብ ቤት ትምህርቲ ፃዕዳ ክርስቲያን፣ ኣብ ናይ ሃይ ስኩል ማለት እዩ። ትነጥር ኢኻ፣ ዋ፣ ኢልካ፣ ዋ፣ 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 ሕጂ እንታይ ኮይኑ ይስምዓካ፣ ከምዚ በቃ ዝኾነ ሰብ ዘቕረበካ ኮይኑ ይስምዓካ። ካራተ ስለ ተማሂርካሲ፣ ከምዚ በቃ ሓያል፣ ንድሮ እንታይ ከምኡ በቃ እቲ ናይ ነገር ክሳይ፣ ናይ ነገር ንእስነት ክኸውን ይኽእል እዩ። ብሓፂሩ ግን በቃ ሙሉእ ምእንቲ ኢኻ ጋመጠን ትውዕል። ትኸይድ ገለ ገለ፣ ሒፃ፣ ሒፃ እኮ እዩ ተኽሲ። እዚ ከዓ ደም ቲፍ ቲፍ ዝብል። እዚ እኮ ገለ መለ በቃ፣ እዚ እኮ በቃ፣ እዚ እኮ ከምዚ ኮይኑ። ወላ ካብቲ ቤት ትምህርቲ ምሽ ኣሎ፣ ክሳብ ሰዓት 6 7 ገለ ኣብኡ ኢኻ ትምሲ። እቲ ናይ ካራተ ግዜ ነበር ማለት እዩ። ሕጂ ካብኡ ናብኡ ርሑቕ ክትከድ ከለኻ። ኣብቲ ናይ ኣድና ናይ ክሳይ ኣሎ፣ ከም ሸኻ ዓይነት ብሎ፣ ካብኡ ነፀርካ። ሃያ፣ ጁንጆ፣ ያ! ኢኻ ትደግሞ ነቲ ክሳይ። ብምሉእ እቲ ናይ ተሳትፎ ኣብቲ ሙድ ከዓ ትወቃ ትኽሳይ። ገለ ገለ እንታይ ገይሩ፣ እቲ ናይ፣ ክንደይ በል ትበፂሕካ? ኣይ፣ ቀልጢፈ ክሳይ ገይረ። ማለት እቲ ኣብ ግሬድ ናብ የለዎ ናይ ኣታኻ። ከይደ ቁርባ ከይደ ሓደ ሰለስተ ወርሒ ገለ ዝተማሂረ እየ ምማር። ግን ወላ ሓንቲ ውፅኢት ከይብሉን። ንምንታይ ይመሃር ነይረ? ወላ ሕጂ ዝሓስቦ ወላ ሓንቲ ንምንታይ ዕላማ ይመሃር? ማለት፣ ሓደ ነገር ራእይ ክህልወካ ኣለዎ። ንኣብነት ካራተ ተማሂርካ ብዛዕባ ናይ ካራተ ትኸይድ፣ ለበላት ከም ዘልክዮ ለበል ትኸይድ፣ ገለገለ ትውድእ፣ ገለ ጉዳይ ይህልወካ፣ ማለት፣ ተዕብዮ። ኣነ ግን እቲ ኣትየሞ ኢለ እየ። ሕጂ፣ ነይሮም ኣብርሃም በዓል ኣብርሃም ተወልደ፣ ድምፃዊ ኣብርሃም ዘልኩ ፕላስ፣ ተኽሉ ገብረህይወት፣ ሕጂ እሱ ተኽሉ ገብረህይወት ክንዲ ዝበፅሕ ክንዎ ማለት እሱ ተማሃረ ሰብ መልክዕ ኣለኹ ማለት ምስ ተወሰደ ምስ ተባሂሉ ወላ ሓንቲ ፉ ኢልካ በዚ ክሳይ ኢልካ ጣቅ ብሎ ምሽ ወድኦ። ኣታ ጌርካ ሕጂ ክሳይ ትገብር። ግን ብደይ ራእይ ዝነበረ ካራተ ተማሃሮ እኮ እዩ። ኣብቲ ናይ ስፖርት ኸ ዋላ ሓንቲ ይሰርሕ ደሓን። ኦኬ፣ ረሳዕካና ከለኻ ቁሩብ ሓሙሽተ ሽዱሽተ ምዉቕ ውረደልና። ኣብ ብቕዓት ከሪኻ ዘለኻ ክንመዝነካ ምእንቲ ክንርእየካ። ቤትና፣ ቤትና። ሒዛትካ? ናብዚኣ ናብዚኣ? እዎ። ነዚኣ ዓቕመይ ናተይ። በቃ። ኣነ እውን ዓቕምኻ ፈሊጠ ኢለካ። ክቆጽረልካ እየ። በል። ንኸይድ። ሓደ፣ ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። 15። ኣኽለካ፣ ኣኽለካ። ከምዚ ዝበልካዮ ምስ ረሰንካ ኣይትከኣልን ኢኻ። ቤትና፣ ቤትና። ካብዞም ኣብ ሃገርና ዘለዉ ኣርቲስት፣ ዓበይቲ ስነጥበባውያንና፣ ንፉዓት ብሉጻት እተድንቖም ሰለስተ ሰባት ክትጠቅስ ዕድል ክህበካ እየ። ኣብ ምንታይ ማለት? ካብ ተዋስኦ ተኾነ ጽቡቕ፣ ከም ሞያኻ። ኣነ ንኹሎም እየ ዝፈትዎም። ማለት ሕጂ እንታይ እዩ? ካብ ኣብ ነናቶም ብልጫ እዩ ዘለዎ። እቲ ሓደ ኣብ ናይ ኮሜዲ ብልጽ ክብል ይኽእል፣ እቲ ሓደ ኣብ ናይ ትራጀዲ፣ እቲ ሓደ ኣብ ነናቱ ብልጫ እዩ ዘለዎ ናይ ክሳይ። እዚ ኢልካ ኣይትብልን ኢኻ ናይ ነገርታት እዩ። ግን ኣነ ሕጂ ከድንቖም ዝኽእል፣ ወላ ንኣብነት ኣብ ጥቓይ ዘለዉ መብሬ ሕጂ የድንቖ እየ። ብምንታይ የድንቖ መሲልኪ? በቲ ኣገባቡ። ኣብቲ ሕጂ ኣጸናንዓ ናቱ ፍሉይ እዩ። ኣዝዩ ሕጂ ዋላ ብሓሳብ ንሰርሕ ገለመለ፣ ከምኡ ይመኽረኒ ገለመለ ኩሉ ይሰድድ። ግን እቲ ቅዲ ናቱ ክሪኦ ከለኹ ግን ኣዝዩ ክስታይ፣ ምሻሎ፣ ፍሉይ ዘለ እዩ። ሕጂ ብኸምኡ የድንቖ እየ፣ በቲ ኣጸናንዑ ድዩ። ካልኣይ ኣብቲ ስርሑ ኸዓ በቃ በዚኣ ካብዚኣ ጽደፍ ኢልካ ክጽድፍ ይኽእል። ግደፍ ኣይትግደፍ ካብ ጀመር ክጸድፍ እየ ኢልካ በቃ ኣይትግደፍ ትብል። ሕጂ እዚ እዩ እቲ ክስታይ። ካብቶም ካልኦት ከ? ክልተ ካልኦት። ማለት ኩሎም እሶም እዮም። ንኣብነት ኣንቶይ ቤት ቲቪ ተወልካኒ፣ ወዲ ሻውል ኢልካኒ፣ እቶም ኣብ ኮሜዲ እውን ክትሳተፍ ወይ ክትጽንበር ሰረት ዝኾኑኻ ዝተኸተልካዮ ኣሰሮም። እሱ እዩ በዓል ቤት ቢቶ፣ ከም ዘልኮ ወዲ ሻውል፣ ኣብ ናይ ሕጂ እውን ዘለዉ ሞዴሊስታ በዓል ሓጎስ ንባዕሉ፣ የናስ ንባዕሉ፣ ማይናስ ማለት እዩ። ማለት ኩሎም ሲ ነናቶም ብልጫ ኣለዎ። ኦኬ። ነናቶም ጽባቐ ኣለዎ። ሕጂ ካብትን ወሲድካ ኢኻ። ንሕና ሲ ካብ ናይ ቤት ቢቶ ሓንቲ ወስድ፣ ካብ ናይ ማይናስ ሓንቲ ወስድ፣ ካብ ናይ ሱዝና ሓንቲ ወስድ፣ ካብ ናይ መምርያ ሓንቲ ወስድ፣ ደሚረ ስሎ ናቲ ሓንቲ ናይ ሽቡ ፍልይቲ ከምኡ ዓይነት ተኽሳይ። እቲ ናትና ክሳይ እምበር፣ እሶም እዮም ናትና፣ እቲ ሞዴል ናትና ሲ ኣብቲ ቅድሜኻ ዘሎ ካብኡ ኢኻ ትወስድ እምበር፣ ኣነ ምጽእ ኢለ ዘይነበረ ከምጽእ ኣይክእልን። ወይ እውን ደይኮኑ ኦኬ። ክሳይ ገብር ኣይክእልን። ብናተይ ጥራይ ሰብ ከም ዘኽሳይ ኣይክእልን። ሕቶ ክትሓቶም ዕድል ተዝህበካ ከ ነብሲ ወከፎም፣ ሕቶኻ እንታይ ምኾነ? ብመብሬ ንጀምር። ንመብሬ ክትሓቶ ዕድል ተዝህበካ፣ እንታይ ኢልካ ምሓተትካዮ? ሕቶኻ እንታይ ምኾነ ነይሩ? እዎ፣ ሕጂ እንታይ ዘምሓትኮ፣ እቲ ናትካ ትገብሮ፣ እቲ ክሳይ፣ እቲ ስምዒት ክኾን ይኽእል እዩ። እቲ ኣብቲ ዋሳሳ፣ ኣብቲ ክሳይ፣ እቲ ስምዒት ክኾን፣ ግን እቲ ጋብ ኣጸናንዓስ ከመይ እዩ ኢለ ምሓትኮ። ክብለክስ፣ ሕጂ ናይ መብሬ እንታይ ቅዲ ኣለዎ ስለ ዝፈልጦ እየ ማለት እዩ። ሕጂ እታ ሲን ሜን ኣክተር ኣሎ፣ ከባቢ 100 ህልዎ ናት ሲን። ተረዲእኒ? እተን 50 ሲን፣ 50 ሲን፣ እሱ ክምክዓን ኣለዎ እተን ሲን። ተረዲእኒ? እተን 50 ሲን። እቲ ፍርቂ ምሻሉ፣ እተን 50 ግን ድሕሪ እሱ ተመኪሕሉ በሊዕዎ፣ ጽቡቅ ገይሩ ተሸንጊርዎ፣ እቲ ካልእ ወላ ሓንቲ ብሽፋን ክሓልፍ ይኽእል እዩ። እቲ ግን ስለ ዝዓበሎ ግን ንኹሉ ስዑ እንታይ ክኸውን ሒዝዎ ይወጽእ። እንተ ደኣ እቲ ሲን እንድሕር ደኣ ንዓ ጸኒሕካ፣ እንድሕር ደኣ እታ ሽም ግን እቲ ተገምጢ እቲ ሲን ባዕሉ ይበልዓ። ስዑ ኣንጻር ናቱ ስዑ ትወሓድ፣ እቲ ናትካ ክሳይ ማለት እዩ። ሕጂ እታ ቅዲ ናይ መብሬ ሕጂ ብጣዕሚ እዩ ዝፈትዎ። እታ ኣጸናንዓ ስለ ዝፈልጦ ማለት እዩ። ሕጂ ስለ ዝፈልጦ እምበር ከመይ ዓይነት ኣገባብ ኢኻ ትጥቀም ኣብቲ ኣጸናንዓኻ ወይ ንመሓተትኮ? ናባኻ ኸኣ ክንምለስ በል። ካብ ምውሳእ ሓሊፍካ ደራሲ ኢኻ፣ ናትካ ድርሰታት እውን ኣፍሪኻ ኣለኻ። እወ። ክሳብ ሕጂ ክንደይ ድርሰታት ናትካ ኣፍሪኻ ኣለኻ? ኣብ ምንታይ ዘተኮረ ድርሰት ክትጽሕፍ ከ ደስ ዝብለካ? እዎ፣ ማለት ከምዚ ኣነ ዶ ሕጂ ከምዚ ፋን ዓይነት ደስ ዝብለኒ። ከምዚ እቲ ኮሜዲ፣ እቲ ዛንታ ኣብ ዘለዎ ኮይኑ፣ ማለትሲ ሓደ ዛንታ ከተብግስ ከለኻ ሓንቲ ስራሕ ትሰርሕ ኣለኻ፣ ብዛዕባ እንታይ እዩ መወዳእትኡ? እሱ ግድን እዩ። ግን ኣብቲ መንጎ ግን ከምዚ ፍልይ ዘለ ኣብቲ ሰብሲ ርእሲ ዝገድፍ። ንኣብነት ዘይምፍላጥ ትብል ነይራ። እታ እታ ዘይምፍላጥ ሕጂ እንታይ እያ? እቲ ሰብኣይ ካብ ብዙሓት ይወልድ፣ ካብ ብዙሓት ኣንስቲ ብዙሓት እንታይ ሽም ይወልድ። ግን እቶም ደቁ ከዓ ኣይፈልጦም፣ ወላ ሓንቲ ኣይፈልጦም። ግን ሓንቲ ጓል ምስ ተቐመጣ ኣላ። እታ ጓል ምስ ተቐመጥ ከዓኒ ወላ ሓንቲ ክሳይ ዝበሃል የብሉን። ኣበይ ሰሪሓ ገለ ብዙሕ ክሳይ ዝበሃል ኣይተኩረላን። ካብ ዝኾነ ኣብ ዓለም ምሉእ፣ ካብ ዝኾነ ካብ ዓለም ምሉእ ካብ ዝኾነ ውለድ፣ ግን ወድኻ እዚ ወዲ እዩ፣ እዚ ክስቶ እዩ፣ እዚ ክስቶ ኢልካ ክትላልይሲ ግድነት እዩ ንወዳ ሽሙ። ምኽንያቱ ጽባሕ ንጎስ ወላ ከይተፋለጡስ ክምርዓዉ ከለዉ፣ ወላ ዝኾነ ግደ ክመጽእ ይኽእል እዩ፣ ዝኾነ ጉዳያት ክመጽእ ይኽእል እዩ። ሕጂ ምስታ ጓሉ ኣነን ካብ ካልእ ተወልደ ኣይፈልጥን እዩ። ፕላስ ንዓኻ ወሳኝ ነው። ሕጂ ምስኣ ዕርክነት ትገብር ማለት እዩ። ጽቡቕ ዕርክነት ገለ ማለት ብደገ ደገ ማለት እዩ። ሽዑ እሳ ጊፍት ትህቦ ገለ መለ ናይ ሞባይል ተምጻሉ፣ ሕጂ ድማ ብጣዕሚ እዩ ዝሕጎስ። ግን ካበይ ኣምጺኣ ኣይፈልጥን እዩ። ሕጂ ዓርኩ ከኣ ኣለዎ። ዓርኩ፣ እቲ ዓርኩ ከኣ ኣበይ ይሰርሕ? ኣብ ሓደ ሆቴል ይሰርሕ። ናይ ሆቴል ናይ ተክሳይ ይሰርሕ። እንደገና ሽዑ ነቲ ዓርኩ እንታይ ይብሎ? ባእ፣ ኣንታ እዛ ጓለይ ክትበርኽ፣ እዛ ጓለይ እዚኣ ሪኣ ኣለኻ? እዚኣ ናልካ እዚኣ ጊፍት ሂባትኒ። እንታይ ጊፍት፣ እንታይ ኢኻ ትብል? እንታይ ትሰርሕ? ሕጂ እዚኣሲ ዘይሎ ምስኡ እንትካትዑ። እንታይ ትሰርሕ? ኣንታ ስቕ በል ስራሕ ራ እንድዒ። ግን ዋዕ፣ ስማዕ፣ ሕጂ ይምዕዶ ማለት እዩ። ውላድካስ ኣበይ ይሰርሕ? መን እዩ ውላድካ ንሕጂ ትፈልጥ ኮንካሲ እንታይ እዩ? ደም ውላድ ሸካይዱ ኣብኡ ዝህኮት ጎማ ማለት እዩ። ሽዑ ንሕና ብሓንሳብ ኮይና ገለ ገለ ሽዑ ናብ ሓደ ሆቴል ሒዘያ ከይደ። ኣብታ ስእሊ ሽዑ ርእይዋ ኣሎ እቲ ሰብኣይ፣ እቲ ዓርኩ ማለት እዩ። እናመጸና ከለና፣ ሰላም፣ ሕጂ ከም ሰኺርና ዓይና፣ ስማዕ ሓወቦይ፣ ሆቴል ኣሎ ዶ? መሊኡ፣ ገለ ገለ። ሕጂ እንታይ ኢሉ ኣብቲ በታ ክሰድ ዘሎ? ዋይ ኢሉ ሽዑ ንሕና ምስ ኣተና፣ እቲ ሰብኣይ ሽዑ ይምክሓላ እዩ። ሕጂ እንታይ ኢኻ ኣሎ? ኣይትመካሕ፣ ኣይትመካሕ፣ ጽባሕ ንግሆ ኣብዛ ርእስኻ ካሕ የብል ዘላ ተግብሮ። ኣብቲ ሆቴል ምስ ኣተና ሽዑ ይነግሮ፣ ደውለሉ ማለት እዩ። ሽዑ በቃ በል ተጠንቀቕ፣ ተጠንቀቕ፣ ወዲ ጓል ወይ ጓል ወይ ወዲ ወይ ጓል ከይትስራሕ ከሎ ጥንቅቕ በል ሓዞ፣ ኣንታ ኣትዮም እዮም፣ ንዓ ግደፍ፣ ኣርክብ እብለካ ኣለኹ። ትምካሕ፣ ትምካሕ፣ ኣብዛ ርእስኻ ካሕ ይብል ሕጂ። ዋይ ጠፋእኹ፣ ዋይ ጓል፣ ገለ ሕጂ ይመጽእ። ኣብቲ ሆቴል ምስ መጸ ሽዑ ሓንቲ እታ ትርኪ ትገብር ማለት እዩ። ኣነ ንሻዕ ኣቱ፣ እሳ ሕጂ ኣብኡ በቃ ኣብቲ ዓራት ኮይና ክስእል ትገብር ማለት፣ ሓውሲ ናይ ስኽራን ገለ ኣለዋ። ሕጂ እታ ቁጽሪ ነጊርዎ እዩ፣ ትኽ ኢሉ ኣቱ ኣብታ ክሰማ እዩ ይረኽባ። ፈቲሹ፣ ፈቲሹ፣ ምስ ረኸባ ሽዑ፣ ኣቲ መሕሰሪተይ ገለ ሽዑ ንዓ ይጎየ። ካብቲ ክሰይ ይወጽእ። ሃለዋት ደቅኻ ዘይምፍላጥ እዩ። እወ፣ ንዓ እንታይ ምስ ሰበባ ሽዑ፣ እሳ ጓል እያ። ንዓይ ሽዑ፣ ወዲ ከምቲ ጓለይ ስኸ ኢሉ ሽዑ፣ ኣብታ እቲ እንታይ ኣብቲ ክሰይ ኣቱ። ተገምጢሉ ኣብታ ዓራት እሱ ይድቅስ። ንዓ ናይ ስኽራን ገለ መጽእ ኣሎ። ደቂስኪ ዶ? እንታይ ደኣ ገለ ኢለ፣ ወይ ኢለ ሕጂ ኣብኡ በቃ ከምዚ ይደራረዝ እዩ። ኣይ፣ ዋይ ቁሞት፣ ዋይ ቁሞት። ነቲ ዓራት እዩ። እቲ ሰብኣይ እዩ፣ ኦኬ። ኣብ ሰብኣይ ተኸዲኑ ዘሎ። ሕጂ ዋይ ቁሞት፣ ዋይ ገለ ኢሉ ዝዕጹ ቅርጹ ገለ መለ እዩ እዚ። ዋይ ቅርጺ ኦቶ። ሕጂ ሰብኣይ ዝኸፍክፍሎ ውሽጢ ከምዚ ክሰይ ዝኸውን ዘሎ። ግን ጻብዮ። በቃ ኢለ ሕጂ ኩሉ ትምኒቱ ገለ ሰጊሩ፣ በቃ ንፈጣሪ ሓደ ወዲ በቃ ከምዚ ክኸይድ ኢሉ ክፍት ከብሎ ከሎ እቲ ሰብኣይ ኮይኑ ጸኒሑ ኣብኡ ጥዑ ኣብሎ ከተማ እዩ። ያ። ሕጂ እታ ክሰይ ትገበርና እዮም ደብሎ፣ እታ ምቕያር ኣብታ ትገበርና እሳ ኣብቲ ስእሊ ትተርፍ። ትኸይድ ምሽ ኣብቲ ነዊሕ ስራሕኻ ሓንቲ ነገር ሽዑ ትገድፍ። ሕጂ እሳ እታ ኣብታ ዓራት ትገበራ፣ ኣብቲ ናይ ትዛ ሽማ ኣብቲ ገለ ዝገበራ፣ ሕጂ ኣብኡ ትገድፍ። ፕላስ ሽዑ መወዳእታ ሽዑ፣ እሱ ኣቦ እዩ ኮይኑ ዝጸንሕ። ብኸመይ እንታይ ንገብር? በቃ ኣይደቀሰን። በቃ ኣነስ በቃ እቲ ቆልዓ ድሃረምኩስ በቃ ደም ደም እያ። ጽባሕ ንግሆ ኸኣ ወይ ክታይ ይኸውን፣ ሕጂ ግን፣ በቃ ኣብታ ገዛስ ኣብጽሓኒ ይብሎ እቲ ነቲ ክስታይ። እሞ ትፈልጣ ዲኻ? እዋ፣ ኣነ እፈልጣ ክሱን ንዓና ኢሎም ክሳይ ይገብሩና። መስ ኣራኸበና ሽዑ ኣብኡ እዮም ዝራኸቡ ሽዑ። በል፣ በል ንሕጂ፣ እታ ሄለን እያ፣ ሄለን ጋብርኤል፣ እሳ እያ እታ ከም ኣደይ ነይራ ማለት ሽዑ። እንታይ ትብል ሽዑ? ዒራ ሓዊ ዶ ይብልካ ኮይኑ፣ ትብል ዶ ይብልካ ኮይኑ፣ ደሓን ደይ ብጀምዓ፣ ሕጂ ኣነ ጓል እቲ ገዛ ይብልክኒ። ኣነ ኸዓ ግምጥሉ ማለት ሽዑ፣ ደይ ከምዚ ክሳብ ኮይኖም እምበር፣ መዓስ ካልእ ኮይኖም ማለት፣ ደሓን ሓደ ብሓደ ክረኽቦም እንድየ፣ ደይ ጀምዓ ኮይኑ እምበር፣ ፈጋዕ፣ ፈጋዕ ትብላ ንባዕልኻ፣ ፈጋዕ ኢልካ ኣለኻ ገለ ሽዑ፣ እቲ ሰብኣይ ይመጽእ ማለት እዩ። ሰላም፣ ደሓን ዲኻ ትወደይ? እንኳዕ ክሳይ ኮንካ፣ እንኳዕ ክምብል ኣይበልካ። ወዱ ኢኻ ኮንካ ትጸንሕ። እቲ ሓደ ሰብኣይ እዩ ዝኸውን ዘሎ ሽዑ። እቲ ሓደ ሰብኣይ፣ እቲ ዓርኩ ማለት እዩ። ዓርኩ ነው መጺኦም። ሽዑ፣ መን እንኳዕ ዳይ ሃራሚ ኮንካ? ኣነስ ሃራሚ ኣይኮንኩን፣ ግን ደሓን፣ ደሓን ሕጊ ኢና ንኸይድ እየ ዝብል ሽዑ፣ ደሓን ሒዘዮ ክመጽእ ኢሉ ሽዑ ንሒዞ መጽእ። ሕጂ እሶም እዮም ዝፋለጡ፣ ኣነ ይፈልጦም እዩ። እቲ ሰብ ኣብኡ ኣብታ እዩ መወዳእታ። ዋ። ኣበባ ዲኺ? ዋ። ኣንታ ተኽለ፣ መን ሃራሚ እዩ? ኣነ እብላ ማለት እዩ። ንወድኻ? ንሱ ኸኣ ባባ፣ እንደገና ንሱ ኸኣ ንሓፍትኻ። ሕጂ ኣሕዋት ይኮንካ ኣብኡ እያ ትውድእ ተኸስተ። ሕጂ እታ ተኸስተ ጽብቕቲ እያ። እታ መልእኽታ እንታይ እያ ነይራ? እታ መልእኽቲ ሕጂ እንታይ ከም ጌርካ ጌርካ ከም ዘልክሎም መወዳእታ ካብ ደቅኻ ሲ ካብ ዝኾነ ውለድ ሲ ካብ ዝኾነ ውለድ ከተላልዮም ከም ዘለካ፣ ውላድካ ከዓኒ እንታይ ይሰርሕ፣ ከም ኣቦ ማጥንሲ ናቱ ሓላፍነት እንታይ ይገብር፣ ክሳብ እቲ ናቱ ጉዳይ ወላ መርዑ ክዘልበፅሕ ሲ ክትከታተሎስ ከም ዘለካ እያ ትሃብሰ። ሕጂ ወላ ኣብቲ ቪወርካ ፅቡቅ ኢኻ ተነጊረ። ከም ዝኽሰይ ሕጂ ኣብ መንጎ ክሳይ ነገርካስ ከምዚ መልእኽቲ ዘለዎ እዩ ትኽሰይ ዝበዝሕ እቲ ስራሕ ማለት እዩ። ካብ ዝኾነ ክድምፆ ትኽሰይ ማለት ለኪ፣ ካብ ዛንታ እውን ንብገስ እዩ። ካብ ዛንታ ክብሎ ከለኩስ ሓንቲ ተታሒዞም እንታይ ገይረ እየ። ዛንታ ብኾነ ሕደ ታሽሙ፣ በዚ ኣጋጣሚ ኣነ ኣብ ክሳይ ዝፈቱ ነይረ። ኣብ እቶስ ምስቃል ዝፈቱ ነይረ። ኣብ ባስ ገዲፈ እዚ ሕጂ ዳይ ተኽሰብ እምበር ኣብ ባስ ብጣዕሚ ይፈቱ። ሕጂ ኣብ ባስ ብዙሕ ሰብ ስለ ዘሎ ድኾነ ናቱ ክሳይ ዝገብር ኣብኡ ብዙሕ ኣክቲቪቲ፣ ብዙሕ ዘረባ ትሰምዕ፣ ብዙሕ ሓሳባት ተምፅእ ገለ መለ ኣብኡ ብዙሕ ክሳይ ዘሎ። ሕጂ ካብኡታት እውን ክትብገስ ኢኻ ማለት እቲ ዝኾነ ደራሲ ወይ ዝኾነ ካብቲ ሕብረተሰብ ኢኻ ተምፅእ። ዝኾነ ሓደ ዛንታ ካብኡ ኢኻ ስዑ ናትካ እንዳወሰድካ ዲኻ ከም ስክሪፕት እንዳገበርካ ከም ትገብሮ እምበር ዝኾነ መፈቀሩ ኣብኡ እዩ። ካብቲ ናትካ ባህሊ ኢኻ ተምፅእ። ሕጂ እዛ ለቅሎ እዛ ተታሒዞም ናይ ተስፋ መንገሻ ዝገበሩ እዩ። ተኸሳይ ግን ምን ድዕለኒ ኣቤል ይበሃል ሓርና ኣቤል ድዕለኒ። ከምዚ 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 ምስ እሞ እዚኣ ኢለ ስዑ ኣርእስቲ ተታሒዞም ግን ክሳይ ገይረ። ሕጂ በኣ ተጀሚረ ስዑ ልክዕ እታ ድራማ ይሰርሓ ማለት እዩ። ከምኡ እዩ። ካብቲ እንደምፅኻዮ ኢኻ ክትሰርሕ። ግድ ናትካ ገለ ገለ ናትካ ፈጠራ ክኾን እዩ ግን፣ ኣይ ከም ዝበዝሐ ግምታዊ ግን ካብቲ ናይቲ ዝብልኩ ካብ ናይ ባህሊ ይመፅእ እዩ። ሕጂ እዛ ተታሒዞም ከመይ ምስል፣ እንታይ ባህሪ ኣለዎ እቲ ሰብኣይ? ኣለቂሕዎ። ሕጂ ኩሉ ግዜ እንታይ ባህሪ ኣለዎ? ቴሌፎን እንደኾነ ደውልሉ፣ ወላ ልዋም ደውልሉ፣ እንታይ ተታሒዞም ዕድል ኣይበካን እዩ። እንታይ እዩ ተዛረብ? ገለ ገለ ኢሉ ዳሽም ገብር። ሕጂ እዛ ባህሪ ኣላቶ። ሕጂ እቲ ደለቆሖ ምስ ደወለሉ፣ ዋይ በዓል ገንዘብ ኣይኑ ታሽም ገብሩ። ይዓጽዎ፣ ዓጽዎ፣ ዓጽዎ፣ ዓጽዎ። እቲ ሰብኣይ ላዕልን ታሕትን ማለት እዩ፣ ንዕኡ ክረክብ ኢሉ። ይድውለሉ፣ ዓጽዎ። ሽዑ ኣጋጣሚ ኣብ ሸቓቕ ምስ ኣተወ፣ እቲ ድወል እታ ቴሌፎን። ሕጂ ከምዚ ክገብር ካብ ምን እቲ ባህርነት ክብለሉ፣ እታ ቆልዓ ኣይትበይ፣ እታ ውላድ፣ እታ ንእሽቶ ቆልዓ። ንነገር ቆልዓ ከዓ ንጹህ እዩ፣ ወላ ሓንቲ ክፋእ የብሉን። ማስታ ዝረኣየ የለን። ምስ ኣተወ ሽዑ ድወል። ተታሒዛ። ስምዒት እያ ጓል። ኣታ፣ እንታይ ኸ ዘለኻ? ገለ ንሎ ከሎ፣ መን ኢኻ? ባባ ክብል ኣሎ፣ ባባ ኸ። ባባ ኣብ ሸቓቕ ኣሎ። በለ ራኸበኒ። ሕራይ ኢለ፣ ባባ ተታሒዞም። ናለሲ ናብ ሳሽን ጓል። መን እዩ? እዚ ቋጭ እሞ ክሳይ ነገሮም። መን እዩ? መን እዩ? መን እዩ? መን እዩ? ሚካኤል ጓል። መን እዩ? ሚካኤል ጓል። ባባ ተታሒዞም። ርኢ ምስ በሉ። ዋይ፣ ኣንቲ ሚካኤል ጓል። እንታይ ከ ንተሓዝ? ተታሒዝና እምበር ግፍ በዓል ነገር። ስዑ እንደገና ግን ስለ ሓበሮ ገዛ ኣሎ፣ መጽ ገለ፣ ከምኡ እየ ተታሒዘ። እንታይ ሓዘለ ነይራ? እ? እንታይ ሓዘለ ነይራ መልእኽታ? እንታይ ዝዓለመት እያ ነይራ? ሕጂ ኣነ ኣብቲ መንጎ እንታይ እየ ዘላ መስለኒ? ኣብ እንዳ ሓወይ ኢኹም እቲ ገዛ። እታ ገዛ። ሕጂ እታ ሰበይቲ በቃ ንባጽዕ ከምዚ ክሳይ ጽቡቅ ኣይትፈቱ። በቃ ኣታ ስኻ ሰብኣይ ተባሂልካስ፣ ዋ፣ ኣንቲ ሰብኣይ ፈርቓን ሰብኣይ ኮይነ እንዳ ከምዚ ከምዚ፣ ዋ፣ እንታይ ሰብኣይ፣ ናይ ሰብኣይ እንታይ ኣለካ? እንታይ ኮይነ ነገር ከንዶ ሚካ ትመስል መሳስ ኣቢልና ኣውፂናሲ፣ ናይ ሰብኣይ ትብል ኣለኺ? ካብ ንዓላ እንታይ ድልየ ክገለሎ? ኣይ፣ እሞ ሕጂ እንታይ ከድለ? ሰውዳ እንዲኦም ዘለና። እሞ እንታይ ከድለ ሕጂ ነገር ክሳይ ኣይደለ? ዋ፣ ሰውዳ፣ ገሊኦም ስምበር እንባጽዕ፣ እንገሊኦም እዮም፣ ሸረር ዘብልዎ ዘለዉ። ዋይ፣ እሞ ቤን ዓቕሚ፣ ቤን ጅባ፣ እታ ህይወት ትፈልጥ እያ። እ? እዛ ጓልና እዚኣ በጋባብ ኣምሂርና፣ ገለ ሕጂ ቁም ነገር ክሳይ ገብራ ኣለዎ። እሳ ግን ከምኡ ተኾንካ ጽቡቕ፣ ተዘይኮይና ያላ፣ ካብዚ ሕጂ እንዳ ሓሙ ዶ፣ ኦረዲ ኣብ እንዳ ሓሙ ፈቲኻ ይፈትዎ፣ ሓራይ ኢሉ፣ እሺ፣ መድሓን ድበልክና ኢሉ፣ ነቲ ሰብኣይ ድልቃሕ፣ ካብ ሓደ ድኳን ይልቃሕ። እንታይ እዩ ዝሕሶ ኸዓ? በቃ ሰበይቲ ኢላ ዓቐን ሓይማ፣ ሕጂ በቃ ሕክምና ከምዚ ከምዚ ኮይነስ፣ ሓደ ቁሩብ ሓደ 10,000። ኣታ በይ እሞ እዛ ድኳን ትሪኣ ኣለኻ እሞ ትንፋስ ነድሕን፣ ትንፋስ ኮይና እምበር፣ በል ሕጂ ትኽእልካ ኣሕዋተይ ክሰድለዮ ገለ ኢለ እያ ክሰድዎ። በቃ ስኒ ምስ ሰድኩካ ተምጻለይ ኢለ እተ ገንዘብ ሒዘ ንኸይድ። ገንዘብ ሒዘ ምስ ከድኩ ስዑ፣ እንታይ ይብል? እቲ ሰብኣይ ስዑ፣ እቲ ገንዘብ ወላ ሓንቲ ከይድና ኢና፣ ክንከይድ ኢና፣ ክሳይ ነገር ንብገስ ዘለና፣ ንባጽዕ እዩ። እምበር ናይ ሓያመት ናይ በልትን ወላ ሓንቲ። ግን በዓልቲ ገዛ ስለ ዝኾነት ንዓ ከመላል፣ እቲ ናታ ድሌት ከመላል ንግድን። እምበር ግን ተዘይኮይኑ ተጋሒጠ ክወጽእ ካብታ ገዛ። ሕጂ ንዓ ከማልእ ስለ ዘለና ከዓኒ ተለቂሐ መጺአ ከዓ እንታይ ገብር? በቃ ሕጂ ንኸይድ፣ ሕጂ ንኸይድ። ተደሊኻ ባጽዕ በቲ ፈርግ ዝግ ኣታ ንኸይድ። ብልቓሕ እዩ። እ? ብልቓሕ እዩ። ብልቓሕ እዩ። ብልቓሕ እዩ። ኣነ ከማልእ እዩ። በቃ ሕጂ ኣነ ከዓ ክሕብስ መዓልቲ ከምዛ ውንጅር ኣብዛ ባሕሪ ኣብዛ ሕቖት ኮፍ ኢልክ ሰተተተተተተተተ እናልክ ሰተት እናልክ ባጽዕ። ኣየ በዚ ወይ በቲ ፍሽላ በዚ ናልክ በዚ ናልክ ገለ ኣታ ወይ ሕጂ ተሓጒሶም እዮም። ቦርስኦም እናጠርነፉ እናጠርነፉ ከለዉ እታ ጉዳይ ናይ ምድዋል ሰዓት ትመጽእ ማለት እዩ። ሓደ ብዙሕ ሰብ ኣለዋ። ደይ ገንዘብካ ደይ ገንዘብካ ምዃኑ ውዒሉ ሓዲሩ። ካልኣይ ከኣ ማዕረ ክንደይ ጸቕጠት ገይርሎም ኣብ ደይ ክሳይካ እንዳ እታ ሰበይትኻ ሲ ማዕረ ክንደይ ዓብላትካ እንድሕር ዓብላትካ ሲ ከምዚ ክሳይ እንድሕር ኣለዋ ሲ ወይ ዋላ ግድግዳ ንእሽተይ ታሽሙ ውትፍ ኣቢልካ ኣብ ዓቕምኻ ጌርካ ኣብ ተንዝኾስካ ትኸይድ። ወይ ካብታ እንዳ ሓማኻ እንድሕር ኮይንካ ከኣ ዋላ ተሓይልካ ኣይተሓይልካ ከኣ ተመሳሲልካ ምኻድ እያ። መቸም ሕጂ ከምኡ እዩ ክሳይ። ሕጂ ብዓብዩ እቲ ዘይናትካ እዩ ናትካ ምዃኑ እዩ እቲ ቅድሚ መልእኽቱ። ግን ከም ጌርካ ኣብቲ ክሳይ ሮቴት ትገብሮ ማለት እዩ። ግን እታ ዛንታ ክትብለካ ከለኹ ካብኣ እያ ተበጊስካ ካብታ ተታሒዞም ትብል ቃል። ሽዑ ባዕልኻ ክትገብሮ እቲ ናይ እንዳ ሓሙኻ ገለ ገለ እቲኻ እሱ ወላ ሓንቲ ጥቅሚ ኣብቲ ናትካ ክሳይ ትገብሮ ድምልኮት ወላ ሓንቲ። ሕጂ ከምዚስ ኣሎ ማለት እየ። ኦኬ፣ ቅድሚ ናብ ናያተን መወዳእታ ሰሪዐየን ዘለኹ ሕቶታትና ምእታውና ከነዕርፍ ቁሩብ። ሕራይ። ናብ ክራር ክንምለስ ኢና። ምስ ክራር ፍቕሪ ኣለካ ስለ ዝሰማዕኩ እየ። እወ፣ ክራር ኣለኒ። ኣነ ብዙሕ እንድዩ ራእይ ዘለኒ ምስ ክራር። ኣነ ክራር ተኺለ እያ፣ እንታይ ኣለኹ? እንታይ እሞ? ኩላ እኛም እኛም ትብል ቋንቋኣ ዘይተፈልጠ በምሓርኛ። ምጭውቲ ኣስመራይ ክትዓኑ ኢኺ፣ ካብ ሓንትኽዮም ንመጻኢ ደቅኺ ወይ ሽደናይ። ኣየይ፣ ስለሊለይ ላለይ ላይለላ፣ ምጭውቲ ኣስመራይ ክትዓኑ ኢኺ፣ ካብ ሓንትኽዮም ንመጻኢ ደቅኺ ወይ ሽደናይ። ቤትና፣ ቤትና። ናብ ስራሕካ ክንምለስ በል። እሺ። ክሳብ ሕጂ ሰሪሕካየን ካብ ዘለኻ ስራሓትካ ደስ ኢላትካ ዝተዋሳእካላ ወይ ብውጽኢታ ዝዓገብካላ ስራሕካ እንታይ ትመስል? ኣዎ፣ ሕጂ እቲ ውጽኢት ዳርጋ ደሓን እዩ። ካብ ኩሉ ኩሉ ዳርጋ ከም ምኽሳይ ኣይኮነን። ውጽኢታ ክብለካ ካብ ተዓዘብቲ ዝረኸብካዮ ርእይቶ ብመልክዕ ኣታዊ ኩሉ። እወ፣ እቲ ሕጂ እቲ ውጽኢት ዳርጋ ኣብ ኩሉ ደሓን። ማሲ ሕጂ ኣነ ወላ ነቲ ክሳይ ዝገርመስ ኣብ ወላ ምሸሎ እታ ካራክተር ንእሽተይ ሒዝካያ ኣብኡ ትጎልሕ ትጸንሕ። ብዓብዩ እቲ ዛንታ ሒዝካ ኣብኡ ከምኡ ኣሎ። ንኣብነት ኣብ ናይ ወዲ ሹቕ እዛ ናይ ዲጄ ማመስ እታ ካራክተር ንእሽተይ እያ። ግን እታ ፕሎት ከምዚ ጉልሕ ደረጃ፣ ምክንያቱ ከምዚ ናይ ሓደ መርዓውስ ዲጄ ዘጻወት ገለ መለ ክሳይ እያ። ኣብኡ ሕጂ ክትሪኦ ከለኻ ካብቲ ኦዲየንስ ማለት እዩ። ጽቡቕ። ከምዚ በቃ ዲጄ ማማ ወላ ትሪኣ ገለ ብሎ ሕጂ ክሳይ ትሪኦ። ሕጂ ንእሽተይ ጎላስ ከምዚ ውጽእ ደለት ከኣ። ሓደ ጽልዋ ናይ መዓል ማይናስ ኣብቲ ጎኖም ታሽሙ ስራሖም ምሶም ገለ ክኸውን ይኽእል እዩ። ካልኣይ ከኣ እቲ ታሽሙ ቀንዲ ከኣኒ፣ ኣብ ናይ ክቡር ንጉስ ነበረ፣ ዋላ እውን ኣብ ናይ ሃዳናይ ነበረ ከኣ ብኣንጻሩ ከኣ ኣዝዩ ከኣኒ ክሳይ ዘለዎ ማለት እዩ። ፍሉይ ማለት ከም ዘውሰብ መፍቲ ናይቲ ብፍላይ ኣብቲ ናይ ባህላዊ ታሽሙ ምዃኑ ከኣ ብጣዕሚ መክሰብ ኣለዎ። ሕጂ፣ ብፍላይ ኣብ ናይዚ ሃዳናይ ኣይ እቲ ክሳብ ካብ ጀሚሩ ክሳብ ዝውድእ ኣየቋረጽካዮን እቲ ናይቲ ክሳይ ድብል እቲ ናይቲ ካራክተር ናይቲ ዛንታ ማለት እዩ። ሕጂ፣ ትኸይድ ኣብ ቁም ነገር ከም ትጸንሕ እሞ ግምጥላ ኸኣ እታ ናይታ ነገር ክሳይ ከኣ ሕውስ ኣብለላ። ገለ ገለ እንታይ ድማ ኣብኡ ኸኣ ብጣዕሚ ኸኣ ክሳይ እዩ ማለት እዩ። ካብቲ ኦዲየንስ ብዙሕ ክሳይ ትረኽብሉ ማለት እዩ። ግብረ መልሲ ጽቡቕ ዝብሉ ማለት እዩ። ካብኡ ናብ ኩሉ ሓደ እዩ። ናብ ናይ እቲ ናይ ተኣምር ነበረት ናይ ክሳይ ከዓኒ ናይ ግብሪ ንጉስ። ግብሪ ንጉስ ከዓ ናይ ዲያቆን ከዓኒ፣ ማለት ኣብኡ ብዙሕ ናይ ዝሓለፍካዮ። ኣይሓመቕን ኣብቲ ካራክተር እውን ደሓን እዩ። እንታይ ሽሙ? ምኽንያቱ ሕጂ ወላ ንዓይ ሕጂ እንታይ ክሳይ ይኾን ይስማዓኒ? ኣብቲ ካሜራ ድሕር ኣቲኻ ኣብ ናይ ብፍላይ ኣብቲ ናይ ኣብ ኣዋሳስኣ ገለ መለ ይቕየር እዩ። ካልእ ዝኾን ኣየ ክሳይ ገለ ብዘይ እንደ ኣሎ ዘይተፈልጠ ብውሽጢ ሕብሩ ገለ ዝግለጽ ዋላ እንታይ እንደ ሕጂ፣ ባዕልና ብብዝሒ ከም ዘሳኻ ትገብሮ። ሕጂ ምስ ተበገሰ እቲ ክሳይ፣ እቲ ካራክተር ኣቲኻ ኣለኻ። ሕጂ ናይ መብርሒ ሕጂ እቲ ብልጫ እቲ ጽቡቕ እንታይ እዩ? ኣስሪሖም ንስራሕ፣ ምስቲ ተመክሮ፣ ምስቲ ክስታዮም ገለ ምሸሎ፣ ኩሉ ነገሩ ሲ ከምዚ ንኽሰርሕ እዩ ንኸደጉየካ። ተስፋ ይህበካ። ሕጂ ኣነ ንእሽተይ ኣብ ተበግስዮ፣ እሱ ኸዓ ዕጽፍ ይምልሰለይ። ኣነ ኸዓ ብዓቕመይ ከምኡ፣ እሱ ኸዓ ከምኡ፣ እናበልና ንኸይድ ማለት እዩ። ሕጂ ኣብታ ናይ ግብሪ ንጉስ ሃንደበት ኢና ንሰርሕ። በይና ጸኒሓ፣ በዚ ጸኒሐ ይበሉ ኣሎ። በዚ እንደገና ጸኒሐ እሞ፣ እሞ ንስማዕ እስከ፣ ገለ ሒዝካ ዶ ብለኒ፣ እወ፣ ኣቦ። ሕጂ እቲ ካራክተር ከዓ ኮለል ዝደሊ ካራክተር እዩ። ከምዚ ምሸሉ፣ ኢዱ ደይህብ ካራክተር። በቃ፣ ቀለስ ምዃን፣ ምዃንካ ደኣ ኣሎ። ቀለስ ምዃን፣ ሕጂ ማዕረ ክንደይ ብርቱዕ ምዃኑ፣ ክሳይ ተዓብዩ ይብል፣ ይብል። ግን እቲ ማዕረ ክሳይ እቲ ካሜራ ማንታ ጌርና ንሕና ምስ ኣተና ኣብቲ ልክዕ ኣብታ ከምዛ ምስ ኣተና በቃ ብስሓቕሲ ገዲፍዋ፣ ሪከርድ ገይሩ ገዲፍዋ ከይዱ። ንሕና ተወሲ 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 ስዑ መወዳእታ ስዑ ጉዳይ ወዲኣንሲ ቡቕ ቡም ቡቕ ቡም በል ወፂ ካብቲ ካሜራ ማለት እዩ። ሪኡ ቡቕ ካሜራ በይና ኣታ እዚ ዲሓዘ ጥራይ ከውን። ሕጂ ማዕረ ተደጊምካዮ ካልእ እዩ ክመፅእ፣ ካልእ ኣርእስና ንጅምር። ሕጂ ገለ ዝብልኮስ ኣታ ሜሮን እንታይ ደኣ ሜሮን ጸጋይ ዝላ ነፊዑ ብጣዕሚ ደንዎ። ሕጂ እንታይ ደኣ ከምዚ ትገብር ገለ ኣሎ? ኣታ ከመይ ኢለ ኣነ ከመይ ኢለ ክሰርሕ እሞ ሪከርድ ጌርካ ዲኻ? ዋ ሪከርድ ዳ ገይረ፣ ሪከርድ ገይረ እንዲ ሃዲመ ከይደ ብሰዓት ምስ መፃኒ ሰዓት ገለ ኢሉ ሃዲሙ ታሽም ገይሮም ማለት እዩ። ሕጂ ማዕረ ክንዱ ኣብቲ ስምዒት ትኣቱ ምስ ኣተኻ ከምኡ እዩ ኣይርዳእካን እዩ እምበር ደሓን እዩ። ዝኾነ ብሕጂ ዘሎ ይበዝሕ እዩ ይብላና ከዓ ኣምላኽ። ኣይ ሆፕ ከም ዘልኩ። ቤትና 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 ቤትና።